سلام كبرات تخاتلتي سلام እግዚአብሔር ኣምላኽ ኣብ ዘለኹም ምሳኹም ይኹን ንሎሚ ድማ ሒዘልኩም መፅአ ዘለኹ ብዛዕባ ኣብ መጻምቲ ሕርያ እንገብሮ ኣመለኻኽታይ ክኸውን መጻምቲ ኣብ ትመርጸሉ እዋን ምናልባት ኣብ ግምት ክትእትዎም ካብ ዘለካ ብዙሕ ነገራት እኳ እንተሃለዉ ገለ ካብኦም ንምጥቃስ ግን ጽባቐታት ፍቕሪ ተዋዛይነት ቀንዕና ንጽህና ምቕሉልነትን ምሉእነት ብስለት ኣመል ጠባይ ባህሪ ምስ ስምማዕ ካልኦት ፍቕራዊ ቅመማት ምስ ንጠቅስ እውን ስሕበት ዝምባለ ፍትወት ዝኣመሰለ መልክዕን ውሽጣዊ ጽባቐታትን የጠቓልል። ካብዞም ኣብ ላዕሊ ተጠቐሱ ጽባቐታት ፍርቆም ወይ እውን ካብኡ ንላዕሊ ከተተግብር ንድሕር ኣኺልካ ዝምድናኻ ዕዉት ንክኸውን ገፊሕ ዕድል ከም ዘለዎ መጽናዕትታት ይጠቕሱ። ናይ መርዓ ዝምድናኻ 90% ናይ ሓጎስካን ቁጠባኻን ዝናኻን ደገፍካን ምሉእነትካን ክሓተካ ስለ ዝኽእል መጻምቲ ኣብ ምምራጽ ብጥበብ ኣወዳዲርካ ነብስኻ ይሓውስ። መርዓ ኣብ ሓጎስና ዓብ እጃም ከም ዘለዎ ብዙሓት መጽናዕትታት ይጠቕሱ። መርዓ ምምርዓው ካብ ጥሪት ምእካብ ንላዕሊ ናይ ሓጎስ ምልክታት ኣለዎ። ካብ ዘይተመርዓው ንላዕሊ ምርዓዋት ዝያዳ ሕጉሳት ምዃኖም እቶም መጽናዕትታት ይጠቕሱ። ኣብቲ መጽናዕቲ ምስ መጻምትና ጽቡቕ ርክብ ኣለና ካብ ዝብሉ መንእስያት ከባቢ 85% ሕጉሳት ምዃኖም ይገልጹ። ከምኡውን ልዕሊ ዕስፊ ካብቶም ምርዓዋት ኣዝዮም ሕጉሳት ምዃኖም ይገልጹ። መብዛሕትኡ ሰብ መጻምቲ ክመርጽ ኢሉ ክሓስብ እንከሎ ብዘይጭበጥ ሓሳብ ይብዳል። ካብ ውሽጡ ብዝነቅል ፈጠራዊ ሓሳብ ይፈርህ። ጌጋ ርዲኢት የሰንብዶ ስለዚ ይዱንጊ ገለገሌና ከምዚ ኣብ ላዕሊ ተጠቐሰ ከምኡ ዓይነት ሰብ ክረክብ ኣይክእልን እየ ንዓይ ይብቀኒ ነዚ ዘማልእ ሰብ ኣነ ዝፈልጦ የለን ወዘተ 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 እናበልና ነብስና ንህልኽ። ኣብዚ ጉዳይ እዚ ኣሉታዊ ብምዃን እንቅፋት ንፈጥር። እቶም ዘይጭበጡ ሓሳባትን ጌጋ ርዲኢታትን ምልላይን ምፍላጥን ነፃ ክትከውን ይድርኸካ። ነዚ ንምትግባር ድማ ሓደ ስጉምቲ ንቕድሚት ምኻድ ከድልየካ እዩ። መጻምቲ ኣብ ምድላይ ካብ ዝድህሉናን ዘፍርሑናን ነገራት ብድፍረት ክንፍጽሞም እንተኽኢልና ነፃ ክንከውን ይኽእለና። ዝና ዘለዎ ፍሉጥ ሰብ ክኸውን ኣለኒ ኢልካ ምሕሳብ እውን ሓደ ናይ ጠንቂ እዩ። መጻምቲ ንምምራጽ ዘድሊ ኩሉ ነገራት ኣይወነንኩን ዝብል እምነት መሓዝ ዓወት ዘይምጉንጻፍካ ካብ ትደልዮ ምምራጽ ከድሕድሕረካ ይኽእል እዩ። ግን እቲ ሓቂ ከምቲ ንስኻ መጻምቲ ንምርካብ ትደሊ ዘለኻ ወይ እውን ትፍትሽ ዘለኻ ንሳቶም እውን ንዓኻን ከማኻ ዝኣመሰለን መጠነኛ ሰብኣይን መጠነኛ ኣታዊ ዘለዎ ሰብኣይን ንምርካብ ይፍትሻ ከም ዘለዋ ምዝካር የድሊ። ንኽትረኸበን ግን ሓደ ስጉሚ ናብ አንገትካ ክትቀርብ ንእሽቶ ጻዕርን ድኻምን ንእሽተይ ስራሕን ከም ዘድሊ ኣይትረስዕ። መብዛሕትአን ኣንጸርጺረን ዝብልኦ ነገር ትፈልጥ ዶ? ሰብኡት ፈራሓት እዮም። ግን እኮ እቲ ዝገርም ካብ ጽባቐናን ቁንጅናናን ዝፈርሑ ዝድሃሉ ምዃኖም እዩ። ደቂ ኣንስትዮ ከማኻ ናይ መጻምቲ ጽምእን ህርፋንን ስለ ዘለውን ግድን ኣይኮነን ፍሉጥ ክትከውን መልክዐኛ ክኸውን ኣለኒ ኢልካ ምሕሳቡን ገለ ናይ ጠንቂ እዩ። ደቂ ኣንስትዮ ጽቡቕ ወዲ ጥራየን ዘናድያ ዘለዋ ኮይኑ ዝስማዓካ ዘሎ ተጋጊኻ ኣለኻ። ኣዋልድና ንወዲ ተባዕታይ መሓዛን ኣፍቃሪን ብምባል ኣብ ክልተ ምድብ ይምድብኦም። ጽቡቕ ቅዲ ጥራይ እንተደኣ ኮንካ ኣብ ናይ መሓዛ ምድብ እየን እተን ዝበዝሓ ኣዋልድ ዝምድባኻ። እንተዘይኣሚንካ ኣብ ገለገለ መጽናዕትታት ተጠቒሱ ከም ዘሎ ሃሰብ እወል እሞ ርግጸኛ ክትከውን ኢኻ። ስለዚ ሰሓብን ጽቡቕን ወድን ጥራይ ክኸውን ኣለኒ ኢልካ ምጽዓር የዋህነት እዩ። ምኽንያቱ ንጓል ኣንስተይቲ ዘነቓቕሓ ቃቃሕ ክትብላ ዝድርኽ ስምዒታ ዝቕስቅስ ኣብ ዝኾነ ወዲ ተባዕታይ ዝርከብ ናትካ ጽባቐ ዘይኮነስ ናታ ጽባቐ ብጥበብ ክትገልጽን ክትፈትወላን ምኽኣል እዩ። ክመኽራ እንተኽኢለ ጥራይ እዩ ክስልጠኒ ዝኽእል ኢልካ ምሕሳቡን ገለ ናይ ጠንቂ እዩ። ገለ ሰባት ጸገማታት ኣማኽሮ ጓል ኣንስተይቲ ረኺቡ ምኽሪ ምልጋስ እንተደኣ ክኢሉ ጥራይ እዩ ዝሰልጦ ኮይኑ ይስምዖ። እዚ ግን ቁኑዕ ኣይኮነን። ምኽንያቱ ስምዒታዊ ጸገማታት ትገልጸሉ ጓል ኣንስተይቲ ንወዲ ተባዕታይ መጻምቲ ኢላ ኣይትመርጾን እያ። ስለዚ ንሓንቲ ጓል ኣንስተይቲ መጻምትኻ ንምዃን ትደልያ እንተደኣ ኣለኻ ኣማኻሪኣ ብምዃን ግዜኻ ይተባኽን።
ናይ ጓል ኣንስተይቲ መኻሪ ምዃን ኣይትምረጽ። መጻምድቲ ንኽረክብ ሰሓቢ ኣይኮንኩን ኢልካ ምሕሳብ እውን ገለ ናይ ትጠንቂ እዩ። መብዛሕትኦም ሰዎች ኣብ ግዜ ጽምዋ መሰረታዊ ገለ ጌጋ ኣለኒ ኢሎም ይኣምኑ። ተጋጊዮም ግዝፊ ከስዐ ይኹን ዓቐን ንቕሓት ናይ ሓደ ወዲ መለክዒ ይኮነን። መጻምድቲ ከም ምርካብ እውን ኣየዕክተካን እዩ። ኣብ ከባቢኻ ዘለዉ መጻምድቲ እስኪ ተመልከት። ሽዑ ኣዝዩ ክበርሃልካ እዩ። መሊአን ደቂ ኣንስትዮ ንወዲ ተባዕታይ ትርኢቱን ስርሒቱን ብምርኣይ ኣይመዝንኦን እየን። እቲ ምንታይሲ እዚ ምዃኑ ብዘየገድስ ኣብ ዓይኑ ጠሚተን ብናቱ ርእሲ ተኣማንነት ትኩርናን ብልሓቱን ክምሰጣን ክማረኻን ክፈዛን ተራእየን እየን። ስለዚ ትርኢትካን ስራሓትካን ኣየሻቕልካን። መጻምድቲ ምድላይ ግዜ ምብኻን ኢልካ ምሕሳብ እውን ገለ ናይ ጠንቂ እዩ። ቀሊል ነገር እንከሎ እንተ ኣከባቢትካዮ ጥራይ እዩ ግዜ ዝወስድ። ዝቐለለ መንገዲ መጻምድቲ ንምርካብ ትወስዶ ስጉምቲ ንሳተን ዝርከባሉ ቦታ ምፍታሽን ኣብኡ ከይድካ ኮሚኒኬሽን ምፍጣርን ጥራይ እዩ። ንምሳሌ ኣብ ገለ ሬስቶራንትታትን ቤት ትምህርትታትን ወይን ካልኦት ናይ ኢንተርናትታት ይኹን መዘናግዒታት ቦታታት ከይድካ ምፍታሽ ዝኾነ ሓድሽ ክእለት ግዜ ከም ዝባኽን ኣይዘንጋእ። ግን ሓንሳብን ኣበይን ብኸመይን ክትፋለጠን ከም ትኽእል ተፈሊጥካ እናቐለለ ከም ዝመጽእ ንኣምነልካ። ደቂ ኣንስትዮ ዝደልዮ ፈልጣ ለያን ይንገራኒ ኢልካ ምሕሳብ እውን ገለ ናይ ጠንቂ እዩ። ኣስተውዒልካ ዶ ትፈልጥ? ደቂ ኣንስትዮ ብዛዕባ ዝደልዮ ዓይነት ወዲ ተባዕታይ ክዛረባ ጸኒሐን ግን ምስ ጠቕላላ ካብኡ ዝተፈለየ ዓይነት ወዲ ክውዳእ። ከምዚ ዓይነት ጉዳይ ኩሉ ግዜ ዘጋጥም። መብዛሕትኡ ግዜ ደቂ ኣንስትዮና ንደልዮ ኢና ዝብልኦ ዳ እምበር ግብረ መልሲ ዝህባሉን ጠቕላላ ዝተፈላለዩ እዩ። ካብ ወዲ ተባዕታይ እንታይ ከም ዝደልያ ኣይነግራኻን እየን። እቲ ዝነግረኻ ካብኡ ዝደልዮ ኮይኑ ዝመስለን ወይ ዝስምዐን ነገር ጥራይ እዩ። ብሓባር ኩለን ደቂ ኣንስትዮ ካብ ወዲ ተባዕታይ ዝደልዮ ነገር ፍራይን መሃዝን ምዃኑ መጽናዕትታት ይገልጹ። ኣዝየን ዘይደልዮ ነገር ግን ናይ ተጸባይነት ባህሪ ዘለዎ እዩ። ንሱ ብፍጹም ኣየድንቆን እዩ፣ ኣይስሕበንን እውን እዩ። ግን ብነፍሱ ዝመሓደር ናፃ ምዃኑ ዝሕብር ባህሪ እንተደኣ ኣለዎ ኣብ ትሕቲ ቁፅረን ኢኻ። ኣብ ርሑቕ እንከለዋ እዩ ዝሽተን። ስለዚ ካብ ወዲ እንታይ ከም ዝደልያን ብኸመይ ክትእደብ ከም ዘለካን ክነግረኻ ተቆፂርካለን እቲ ቀንዲ ዝደልዮ ኣብሊፀን ዝፈትዎ ናይ ወዲ ባህርያቱን ቆራጽነቱን እንከሎ ካልእ ከስማዓኻ ይኽእላ እየን። ኣብቲ መጻ ወዲያውን ኣይትእትዎ። ኣብ ናይ ሕቶ ማዕርነት ምእማን ምዝማድ ብማዕሪ ዝብፅሓና ኢልካ ምሕሳብ ንምንታይ ደቂ ኣንስትዮ በዓልታትን ዘይሓታኒ ሎሚ ግድአን እዩ ፈለማ በዓለን ይላለያኒ ወዘተ ኢልካ ምሕሳብ ቁኑዕ ኣይኮነን። ቀዳማይ ስጉምቲ ናትካ ምዃኑ ክትቅበል ጥራይ እዩ ዘለካ። ሓላፍነት ናይ ምሕታትን ምምራፅን ስጉምቲ ምውሳድ እውን ናትካ እዩ። ብደቂ ኣንስትዮ ክብገስ ኣይትሕለሞ እሞ ረሒብ ዕድል ይምነ ኢልካ